رونالدو يدبال كوين غنا اتناي برازيل زي كونس بعد 7 قطر كريستيانو استغلو CR7 ني حدا تصاوت ساغواسم طرا يكونن ناي چنا تكال إلون چما مقصيلون ناي هوتيلاتن ناي ستاديوم سم كاب زخون صنيحيو كام ميسن كاب رونالدون بزبل زي تخاتع حساب يلن دخمو يدنا امبر نساتهم ببنهاتهم سراح كدنقو زغبهم نايت زمن فوليات سباتيوم لما عنت غنا كاب تفتاويون صلايون زبر رأس وصينا ناب تحقاون مهاراين زخونه ناي رونالدو هيوت حيزلكم مزيلخو تابعها مسرح كاب رونالدون لعل زمهرنا انتولو ناي رونالدو هيوت بزغبا انت حليفو طرايو ناي هيوتو تاريخ اب كندا يونيفرسيتي اوف بريتش كولومبيا بناي سوشال ديبارتمنت رواعي عامت تمهارو كم حاد سابجكت كم زوهابو مفلاتيو نت كل شاع بمسكوت تلفزيون زغلص ناي هيوت تاريخو دغيما كسلچوكم ايغبرن እኳዳስ مستحبيرو زعابين إلون بقعت رونالدو برسو زمسكرلو ناي مصاصوم زانتا حبيرنا نرايو فابيو بايم زبل سم سامعهم انتخوينكم بحقون تخاتلت كعسو غريخم ناي حدا غنا ناي سبورت غازيطنياتات مزراربي ناي سبورت عالم غالبون ينيرو اب كلنتهم اب سبورت انجليز بن اكاديمي مس رونالدو بحنساب احليفهم ويم رونالدو نرسو بناي بايم ناي كعسو عقمي ازو يزغرم سمو نامنا انجليز ميديا زلاليون بعلو رونالدو ينيرو اب 2003 رونالدو نا يونايتد كصمبرن كولو اب عيننا انجليز ميديا كاتو كيلو يو رونالدو غنا كمز كبل تسمعو نعاي نفع تصاواتاي قدم مبالكم مجمرتا نفابيو بايم كتري زلكم بايم اب بورتوغال ليزبن سلازنبره بزعبا مننتو حبريتاي نبرومن رونالدو بخمز مسالاليو دما كتالالشو جمرو ولا كوا بزح سفلطو تزينبره بغربا زفلطو تصاوت غنا ناي اغر خصو عالم كلوت زماصه فلوي تصاواتاي كبلو سيمم مويم نناي صباح زحشه هيوت نكريو كاب زهن طول سبات منغو متعابيت رونالدو اتحاديو كلتيوم كاب تزحسب نلعلي ناي هيوت فتناريوم زحلفو نوسانيوم بايم كم زبلو تخوينو اب اكاديمي بزنبرلو ساعات نغر كعسو كم مويا مقصار تجمرنالو غزاي نيرو كاب لممد ملسي انبلعو مغباي نبرنان سيعبون نابت ستاديوم قربا نام زخونه ناي ماكدونالد بيت مغبي ان خدنا كيتشطو ترفو مغبتات لمينا كنبلع صانيحنا هنا ابت ساعات اذا ارغيت ستاديوم ناي اكاديمي قرص سلازينبرو مغبي لمينا كمن نبلع نيتا اكاديمي سبات يفلطيوم ازي نايتوم كابي تسبوم كعنغلو زيكالو ناي كلتيوم بعلم مولو تسفا زخونو زانتايو اديو اغر كعسو كاب زفريتهم هبوبات سبات منغو نتحدوا لو كوات ولدتو نابليز بنزا اكل نودا سديدا مغبت عنغللو عقم غناي نبران ازي سب زبلو طراي زيكونس بعد رونالدو كيترفه زغلص حقيو كساب حج غزو انتخونه بسما ذكرى ادنا تبهل تويتر مسكلته محازوتا سبات بلي عمده ترفونه ماكدونالد مغبي يهبوم كم زنبرا غليصيو صنكرات سرحتنياتات سلازنبرو غنا نطميت دحنكون نكبلو غزاي وسدلومن اب 2003 رونالدو نا يونايتد انتصمبر فاوي دما لعل تخفال نايت زنبرو كلب سلازنبره كبارات مكاين بمغناح ندخنت حنو كفد يجمر رونالدو مسبايم كابز فلاليو ابز حج 22 عامت كوين وميو ابزياتهم نا 22 عامت صانحيت رونالدو انتاي كم سرحه زفلط نغريو بعقمي كابو كم زبلص رونالدو كيترفز مسكرالو متعابيتو فابي بايم غنا نزنريو زلنا قالم حتت زهابو بناي مدنزه حاشش تخصصنا عامتات دحر مسارو انت فتح زهابو قاليو E a gente ia buscar McDonald's, íamos buscar hambúrgueres que o McDonald's deixava lá, que já não podiam ser vendidos, a gente ia lá buscar. Por exemplo, é uma história, né? بايم تفطرو كيلت بناصا زعددتو ولا اكو تنبره نسو غنا بو قصيلو ናብ عب درجه كبصح ايكالن ات مخنيات دما ناي ميدا فيسكان تربشو ناي كلب دي جي غنا هيوتي يحدثلو بمنباريو نزي تعذب نايت كلب ماناجر ون طعسا تسمعو ناب تنبور كيلتو كملسو يل بمحساب ناب ديفيديون كلب بلقاح يسدو كاب زغصيلو ون هيوتنا حدا سكرام زي غبا عدل تمديسا هيباتويا ازون امنا حاس ورحي بغلطاشحن شمونتن نفابي بايم امنا تشيلسي تقند كجله بلقاح يفرمو ومو ازون بقعاتو ترايو ابتني عمت موداتا كم قوام كم زفرمو ناب سممع بزحو كوين غنا ناب عب كلب ولا كواتا اتوه منم حلافنت غنا كسمعي كالن اكواداس امنا تشيلسي كلب حدا صواتاون كيتساتفه كابت كلب كسغو كيلويو اب ساعتون تسفا سانولو نايت سبورت ليزبن نتوعل بمغداد كابت كلب يسوغو كابز اندحر نزلو هيوتون بزح مغلاط زلو يكونن مترشتون مستوم غبنኛታት ተፋሊሙ ናብ ካርቸል ተወሪሩዩ እዚ መግብና ለመኑ ኩዕሶ እግሪ ክጻወት ጀመሩ ናይ ክልተ ደኻታት ቆልዑ ናይ ህይወት ዛንታዩ
ኮይኑ ግና እቲ ሓደ ኣብ ዓቢ ናይ ፕሮፌሽናል ደረጃ እንትቕመጥ እቲ ሓደ ድማ ናብ መዓሙቕ ከኣቱ ኪሉ እዩ ፓይም ኣብ ሓደ ሰዓት ምስ ሮናልዶ ተጻዊተ ተዘይሉ ሓደ ዕዱል ገበነኛን ካብ ሓደ ናብ ሓደ መደበር ዝመሓላለፍ ናይ ማሕዩር ሰብ ኮይኑ እዩ ትማሊ ሓቢርዎና ለመነ ዝበልዕ ዝነበረን ብኽእለት ዘይበልጦን ሮናልዶ ግና ካብቶም ህቡባትን ሃብታማትን ናይ እግሪ ኩዕሶ ሰባት ንምዃን ዘዓንቀፎ የለን እዚኣቶም ክልተ መተዓዊት ክፈላለዩ ዝኽኣሉ እቲ ሓደ ድቃስ ስኢኑ እንትሰርሕ እቲ ሓደ ድማ ድቃስ ስኢኑ ምድናስ ኣብ ዝጀመረሉ ሰዓት እዩ ነይሩ ኣብ ግዜ ንእስነቱ ምስራሕ ዝመረጸ ሮናልዶ ብናይ ዩናይትድ መሳርሕቱ ፓትሪስ ኤቭራ ክምስከረሉ ተሰሚዑ እዩ Go to his house, he was few people on the table. I look at it, it was just some salad, plain white chicken, no juice, just water. ሓደ መዓልቲ ድሕሪ ልምምድ ምሳሕ ንብላዕ ይብለኒ ካብውን ናብ ገዙ ይወስደኒ እሞ ሳላድን ወላ ሓንቲ ዚኣተው ቺክን ድማ ምስ ማይ ይቐርበልና ጁስውን ከይተረፈ ኣይሰተናን ልክዕ መግቢ ምስ ወዳእና እውን ንዓስከ ኩዕሶን ተንከፊሉ ናብ ድሕሪ ገዙ ሒዙ ንኸይድ ንሱ ወዲና ድማ ናብ ሓመሳን እተብለኒ ድሕሪ ሓመሳው እንተኾነ ገና ናብ ሳምናን ኩዝን ከምናኣቱ ይዛረበኒ ዕረፍቲ ኣዝዩ ዝናፍቐካ ከምዝ ተኾይኑ እውን ንምንታይ ካብቲ ናይ ልምምድ ሜዳ መፂና ኢለ ሓቶ ሮናልዶ ኣብ ህይወቱ ዝረኸቦ ነገር ኩሉ ይግብኦ እዩ ዝብል ብዘይ ምኽንያት ኣይኮነን ብዓወታቱ ሕጉሴ ምኽንያቱ እውን ልክዕ ከም ማሽን ይሰርሕ ካብዚ ሓሊፉ ድማ ስዕረት ዝበሃል ነገር ኣይፈቱን ሓንሳብ ምስ ሪዮ ፈርዲናንድ ናይ ቴብል ቴኒስ ይጻወቱ ኢሉ እውን ፈርዲናንድ የሰንፎሞ በቲ ምኽንያት እውን ኩላትና ንስሕቕ ንሱ ግና ነቲ ሰሓቕናው ልቡ ስለ ዝገበሮ ቴብል ቴኒስ ብምዕዳግ ኣብ ገዝኡ ክስልጥን ይጅምር ድሕሪ ክልተ ቀነ እውን ንፈርዲናንድ ተመሊስና ንጻወት ክብል ይዕድሞ ኣንሕና ድማ ይትረፍካ ክትዋረድ ኢኻ ንብሎ ንሱ ግና ይሰማዕ ኣይነበረን ኣብ ቅድሚ ዓይንና ገጢምዎ እውን ሮናልዶ የሰንፍ ንስዕረት ክሳብ ክንድዚ ይጸልዓ Cristiano Ronaldo, he don't want to lose any game. ኣዲባየር እውን ተጓንፎ ነይርዎ እዩ And we're like, Emmanuel, you kind of like have a saying that you are a bad guy, you are this. So try at least for the first week or 2 weeks to be the best you can, like best version of Adebayor. So I'm like, okay. ኣብዚ ሰዓት ናብ ማድሪድ ዝኣተኹሉ ሰዓት ስለ ዝነበረን ኣሰልጣኒየ ድማ ቀዲመ ክርከብ ከም ዘለኒ ይዛረበኒ እሞ ኣነ ድማ ቅድሚቲ ናይ ልምምድ ሰዓት 2 ሰዓት ኣቐድመ ኸይድ ጸልማት ስለ ዝነበረ ግን ቀዲመ መጽኤለ ኣዝየ ሕጎስ ኮይኑ ግና ድሕሪ ሒደት ደቂቕ ዝኾነ ድምፂ ይሰምዕ ናብኡ ምስ ከድኩ ግና ሮናልዶ እዩ ነይሩ ኣዝየ ተደኒቐ እውን ክንደይ ሰዓት መጺኻ ክብል ሓቶ ለካ ንሱ ቀዲሙ ንቅድሚ ሓደ ሰዓት እዩ መጺኡ ኣነ እውን ምስኡ ክፎኻኸር ስለ ዘይክእል ጽቡቕ ትምኒተይ ተዛሪበ ገዲፈ ይወፅእ And I ask him what time you get here. He says 7:30. And I'm like, okay, thank you. Good luck. See you later. Bye. The training starts at 10:30. You get at 7:30 to do what? 3-4 hours before training. So for me, I'm like, you know what? I will leave you in your own world and enjoy your football, enjoy your career. ሮናልዶ ገና ንኡስ ዕድመን ኮሎ እውን ኣብ ጥቑ ዝነበሩ ሰባት ክሳብ ዝስሕቕዎ ዝኣክል ርእሰ ተኣማንነት ነይርዎ እዩ እታ ጋዜጠኛ ተሓቶም Who's the best player in the world ever? For me, the best player in the world ever, Diego Maradona. ክሳብ ሎማዓንቲ እግሪ ኩዕሶ ካብ ተጻወቱ መንጎ ንዓኻትኩም ሞዴል እዮም እትብልዎም መነመን ይበሃሉ ክትብል ተሓቶም ሊዮ ፈርዲናንድ ንዓይ ዲያጎ ማራዶና እዩ ክብል ይምልስ ቀፂሉ እውን ኣንደርሰን ከምኡ ብል ናይ ሮናልዶ መልሲ ግና ትፅቢት ተገብረሉ እዩ ነይሩ Me. ንሱ እውን ኣነ ባዕለይ ክብል ይምልስ ምስኡ ዝነበሩ ኩሎም እውን ሰሓቕ ሞይቶም እዮም ንባዕሉ ከይተረፈውን ግና ስሒቑ እዩ ምኽንያቱ ናይ ሮናልዶ መልሲ ድፍረት ተመልኦን ኣብቲ ሰዓት ናብ ህቡብነት ዘይበፅሐን ብምንባሩ እዩ ኣብዚ ሕጂ ግና ኣይኮነን ዶ ዓለም ሙሉእ ኣብቲ ሰዓት ስሒቕዎ ዝነበረ ፈርናንዶ እውን ተዛሪቡሉ እዩ When I was at Manchester United and you think, who was that person who had a massive impact on the club while they were there? And you can't look no further than Cristiano. ኣብ ዩናይትድ እንከሎ ኣብቲ ክለብ ዓዊ ፅዕንቶ ዘሕደረ ተፃዋታይ መን እዩ እንተልካኒ ካብ ሮናልዶ ወፃእ ካልእ ሰብ ክሓስብ ኣይክእልን ንርእሱ ካብ ታሕቲ ናብ ዓቢ ተፃዋታይ እንትልውጥ ብዓይነይ ተዓዚበ እዩ ኣይኮነን ኣብ ናይ ውድድር ሰዓት ኣብ ልምምድ ከይተረፈ ስዕረት ኣይፈቱን ናብ ዩናይትድ ክመጽእ እንከሎ ገና ንኡስ ተፃዋታይ ነይሩ ክወፅእ እንከሎ ግና እቲ ህቡብ ተፃዋታይ ኮይኑ ይወፅዩ ሮናልዶ ሓሊፉ ለይሉ ነቲ ዝሓለፈ ናይ ውፃእ ውረድ ህይወት ዝርስዕ ኣይኮነን ሓደ መዓልቲ ኣብ ፀዋታ ኣምሲኡ ናብ ገዝኡ እንትምለስ ኣብ መገዲ ደቂሱ ዝነበረ ሓደ ግዳም ሓደር ይዕዘብ ማኪኑ ጠጠው ኣቢሉ እውን ጠሚካ ድዩ ክብል ሓቶ ንሱ እውን ድራሩ ከም ዘይበልዐን ትዛረቦ ድሕሪ ብዙሕ ለመና እውን ናብታ ማኪና ኣቱ ሓቢሮም እውን ናብቲ ጥቑኡ ዝነበረ ሬስቶራንት የምርሑ ድራር ጋቢዝዎ እውን ገዲፍዎ ኣይወፀን በሊዑ ክሳብ ዝውድእ ተጸቢዩ ድማ ኣብ መጠረሻ ተመሊሱ ናብ ጎደና ንከይወፅእ ብመጠኑ ዘይፍለጥ ገንዘብ ሂብዎ ካብቲ ቦታ ይፈላለዩ
ናይቲ ሬስቶራንት ሰራሕተኛታት ነቲ ሓበሬታ ናብ ሚድያ ሕልፈኦ ቀፂሉ እውን ኣብቲ ናይ ጥሜት ሰዓቱ ዝዕንግልኦ ዝነበራ ኤድና ምስ ክልተ መሓዙታ ዝርስዕ ኣይነበረን ከም ዝክብል እውን ተሰሚዑ እዩ ናይ ኤድናን ናይ ክልተ መሓዙታን ልገሳ ዝእመን ኣይኮነን ፈጺመ ክረኽበን ኣይከኣልኩን ክሳብ ናብ ፖርቹጋል ከይደ እውን ፈቲነየ ክረኽበን ግን ኣይከኣልኩን ነዚ ሰሚዕ እንተዝመፃ ቱሪን ወይ እውን ናብ ሊዝበን ዝርከብ ገዛይ እንተዝዕድመን ሓጎሰይ ክገልጾ ኣይክእልን ሓቂ ንምዝራብ ነዚ ናዋልድ መርካብ ድሌተ እዩ ነቲ ዝገበራለይ ነገር ተመሊሰ ዝኾነ ነገር ተዝገብረለን ሓጎሰይ ገደብ የብሉን ክብል ተሰሚዑ እዩ ከምቲ ዝሓሰበ እውን ንኤድና ክረኽባ ኪኢሉ እዩ ኣብ ፖርቹጋል ውሽጢ እውን ዓቢ ሬስቶራንት ከም ዝኸፈተላ ተጸብጺቡ እዩ ስዒቡ እውን ጆን ጌሜንዴ ናይ ሮናልዶ ማናጀር እዩ ካብቲ ናይ እግሪ ኩዕሶ ህይወቱ ወፃእ ምስ ስፖንሰራት ይኹን ምስ ካልኦት ትካላት እናተደራደረ ገንዘብ ንክረክብ ዝሕግዞ ሰብ እዩ እዚ እውን ኣብ 2015 ናብ ሓዳር ይበጽሕ እሞ ዓርክ መርዓዊ ዝነበረ ሮናልዶ እውን ሓጎሱ ብህያብ ገሊጹሉ እዩ እዚ እውን ኣብ ግሪክ ውሽጢ ዝርከብ ሙሉእ ደሴት ብምዕዳግ እዩ ኣብ ናይ ኮቪድ ተላብኣ ሕማም ሰዓት ኣብ ፖርቹጋል ዝርከብ CR7 ሆቴል ንጎደና ተመሓዳደርትን ንናይ ሕክምና በዓል ሞያ ክዓርፍሉ ብምግባር ነቲ ሕማቕ ግዝኡ ዝሓገዞ ህዝቡ ኣብቲ ሰዓት እውን ኣብ ጎኑ ብምዃን ክሕግዞ ኪኢሉ እዩ ሮናልዶ ኣብ ኣካሉ ዋላ ሓንቲ ናይ ውቃጥ ምልክት ከም ዘይብሉ ዝፍለጥ ነገር እዩ ነዚ ምኽንያት ድማ ካብ 6 ክሳብ 12 ወርሕ ውሽጢ ናይ ደም ልግሲ ክህብ ስለ ዘይክእል ሮናልዶ እውን ነዚ ልግሲ ጠጠው ከብሎ ኣይደልን ኣብ 2018 ድማ ልዑል ዝኾነ ናይ ስፖንሰር ገንዘብ ቀርበሉ ንሱ ግና ኣይደልን ክብል ነቲ ሕቶ ውድቂ ገይርዎ እዩ ነቲ ገንዘብ ዝቐረበሉ ናይ ኣልኮል መስተ ትካል እዩ ነይሩ ሮናልዶ ድማ ምስ ናይ ኣልኮል መስተ ዓቢ በኣስ ነይርዎ እዩ ነዚ ምኽንያት እውን ጸጊቡ ንዘይመነው ኣቦኡ ብሞት ዝፈልዮ ብመስተ ብዝመፀ ጸገም እዩ ነይሩ ንርእሱ እውን እንተኾነ ናይ ልስሉስ መስተ እውን ሰትዩ ይፈልጥን ነዚ ኣብ ሰነ 15 ብ2021 ኣብ ፕሬስ ኮንፈረንስ ብዙሕ ሰብ ተዓዚብዎ እዩ ኣብ ሰብ ተኣከቦ ሮናልዶ መግለጺ ንክህብ ነቲ መሰልጠኒኡ ስዒቡ ናብ መድረኽ ወፅእ ኣብቲ ጣውላ ድማ ናይቲ ምድላው ስፖንሰር ዝነበረ ናይ ኮካኮላ መስተ ኣብቲ መሰልጠንን ኣብ ቅድሚ ሮናልዶን ይግበሩ ንሱ ግና ካብ ቅድሚ ዓይኑ ልዒሉ ነተኡ ዝነበረ ማይ ልዒሉ ብምሓዝ ኣጓ ክብል ተሰሚዑ እዩ ኣጓ ብፖርቹጋል ማይ ማለት እዩ በዚኣ ምኽንያት ጥራይ ኣብታ መዓልቲ ንሳ ናይ ኮካ ምህርቲ $4 ቢልዮን ኪሳራ ኣጓኒፍዎ እዩ ሮናልዶ ዝብል ስሙ ሮናልዶ ሬገን ካብ ዝበሃሉ ናይ ሆሊውድ ኣክተርን ኣብቲ ድሓር እውን መበል 40 ናይ ኣሜሪካ ፕሬዚደንት ዝነበሩ ስሙ ተወሰደ እዩ ሮናልዶ ክውለድ እንከሎ ሮናልድ ሬገን ንኽልተ ግዜ ናብ ዋይት ሃውስ ኣተወሉ ሰዓት እዩ ነይሩ ናይ ሮናልዶ ኣዶ እውን ንናይ ሬገን ፈታዊት ከም ዝነበረት ይዝረብ እዩ ገና ኣብ 12 ዕድሚኡ ካብታ ተወደላ ማዴራ ኣብ ጥራይዱ ተሰናቢትዋ እኳ ተነበረ ኣብዚ ሕጂ ግና ብሮናልዶ ምኽንያት ኣብ መላእ ዓለም ገኒና እያ ትርከብ ነዚ ውዕደትኡ መልሲሎም ድማ ኣብታ ከተማ ዝርከብ ናይ መዕርፎ ነፈርቲ ቦታ ክርስቲያኖ ሮናልዶ ኢንተርናሽናል መዕርፎ ነፈርቲ ክትብል ሰይማቶያ ክርስቲያኖ ዝብል ካልእ ሙዚየም እውን ኣብታ ከተማ ይርከብ እዩ ናይ ሮናልዶ ስም ኣብ ትውልዲ ዓዱ ጥራይ ተረፈን ብስሙ ሓደ ጋላክሲ ተሰይሙሉ እዩ ናይ ዩኒቨርሲቲ ኦፍ ካሊፎርኒያ ናይ ዩኒቨርሲቲ ኦፍ ጀኒቫን ብናይ ዩኒቨርሲቲ ኦፍ ሊዝበን ናይ ህዋ ተመራመርቲ ኣብ 2018 ዝረኸብዋ ጋላክሲ CR7 ክብሉ ሰይሞም ማዮም ኣብ ንእስነት ዕድሚኡ ዝሃደነን ከም ሮልስ ሮይስ ቡጋቲ ፌራሪን ላምበርጊኒን ዝኣመሰላ ነቲ ጋራጁ ካብ ዘጻበብኦ 20 መካይናት ሞንጎ እተን ውሕዳት እየን ካብ ዝተላዕለ እውን ጠንኪርካ ምስራሕ ናብ ዘይብጽሕ እናበልኩ ኣብ ቀረባ ግዜ 40 ዓመት ዝገበረ ናይ ክርስቲያኖ ሮናልዶ ህይወት ነዚ መሰል ብምባል እቲ መደበይ ክፍጽም ይፈቱ ናብ ቻናል ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ኩኑ ክብል ይፈቱ ላይክን ሸርን ብምባል ድማ ናብ ኩሉ ንክባጻሕ ደገፍኩም ኣይፈለይኒ